መብራህትና አብርሂና ክንጽበዮ ሃሌሉያ እትመርዓው እንታይ ክገብር ከመጽዩ ነታ መርዓ ድማ እንታይ ክገብራዩ ወስዳይ ሃሌሉያ حواتي نسب عبد مدرين نب وحسنته يقولون وحسنته أملاح ترايو وحسنته جابير ترايو وحسنته يسوع ترايو هاللويا نابتو وحس زخون أملاح نتسجع نابتو وحس زخون جابير نتسجع نابتو وحس زخون كهي قال أملاح نتسجع هاللويا ناب قال أملاح تتسجع يحفرني ناب أملاح تتسجع يحفرني هاللويا يسوع جابير خوي زنن جابير خوي فوس أبو فوس خابز بيتي جلت هاي لخابز بيتي زي جلت جابير خوي thank you بابا يسوع هاللويا كبرنا بك حالنا عجون كبرنا بك حالنا جابير خوي كبرنا بك حالنا جابير خوي كبرنا بك حالنا أبو هاللويا يسوع أبو عجونك جابير خوي نتصلي علينا متنكاي يكون اسكي متنكاي يكون بروس متنكاي يكون بروس كي مزنان يكون اسكي هاللويا مفواس يكون اسكي بل بحقي نسوحياو قال أملاخ هياوي أملاخنا هياوي سلازيني موسى زبلو اتزلخو إيه زلخو بلو ملو اتزلو هجون علو عبزوفانو الله هياوي أملاخنا thank you بابا جيابير نصلي علينا جيابير خوي هجون سلازي حبرت نصلي علينا سلازي مدر نصلي علينا جيابير خوي سلا بيت كريستيان نصلي جيابير خوي بيت كريستيان جيابير خوي كتس عبو عداونا انا باخا نزرغها لنا عداونا انا باخا نزرغها لنا جيابير خوي عبو لبنا بزنا يمدر نجار كي تحس جيابير خوي فوسنا هاللويا جيابير كبرنا بك حالنا أبو جون جيابير نصلي نزقوا نسخ حلفه نخلو مدباتنا لما نسخ حلفه جيابير خوي أبو بخلو نجار نسخ تزارب نفسي تبارك الله إن ذكرت سجبرك الله نفسي تبارك الله نفسي نفسي تبارك الله إن ذكرت زجبرك الله نفسي تبارك الله ونفسي نفسي تبارك الله إن ذكرت زجبرك الله نفسي تبارك الله ونفسي نفسي تبارك الله إن ذكرت
نفسي تباركك الله نحرتك بغرك لوهاتك دنقاتيك بزيحولي بغرك محرتك لوهاتك دنقاتيك بزيحولي بغرك محرتك لوهاتك دنقاتيك بزيحولي بغرك محرتك لوهاتك دنقاتيك بزيحولي النفسي تباركك الله الناس كرت زقبرك الله نفسي تباركك الله نفسي تباركك الله الناس ذكرت زقرك الله نفسي تباركك الله نفسي تباركك الله الناس ذكرت زقرك الله نفسي تباركك الله محرتك فغرك لوهاتك دنقاتيك بزيحولي بغرك محرتك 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 لوهاتك دنقاتيك بزيحولي ናይ እምነት መርከበይ ልዕሊ ባሕሪ እንዳኸደት ላዕለል ውን ናብዝናብ ትንደፋ ምሓል ውን ቀረበት ማያት ምስኣተዋ ኣዝየ ክጭነቕ ጀመርኩ ብምህረተይ ክፈትሖ ላዕሊ ታሕቲ እምበርኩ ሓላውየይ ግን ኣይተሻቐሰን ነቲ ማዕበል ገንሖ ጸጥ ኣበሎ ዓብራት ኮነለይ ሰላመይ ውን እቲ ሓያል ዓብ ነገር ገይሩለዩ ዘኪርዎ ኩሉ ምሕረተይ እቲ ሓያል ዓብ ነገር ገይሩለዩ ዘኪርዎ ኩሉ ምሕረተይ ነቲ ዓብይ ምሕረት ንሰላም
ወሲድዎ ከመይሉ ይኾነሉ ዝናተይ ነገር ጎይታ ይምበር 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 ስለዚ ምሕረትካ ፍቕርኻ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ በሲሑለይ ፍቕርኻ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ በሲሑለይ ነፍሰይ ትባርኸካ ኣላ እናዘከረት ዝገበርካላ ነፍሰይ ትባርኸካ ሃሌሉያ ነፍሰይ ትባርኸካ ኣላ እናዘከረት ዝገበርካላ ነፍሰይ ትባርኸካ ኣላ ነፍሰይ ትባርኸካ ኣላ እናዘከረት ዝገበርካላ ነፍሰይ ትባርኸካ ኣላ ነፍሰይ ትባርኸካ ኣላ እናዘከረት ዝገበርካላ ነፍሰይ ትባርኸካ ኣላ ፍቕርኻ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ ድንጋፄኻ ምሕረትካ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ በሲሑለይ ፍቕርኻ ምሕረትካ ለውሃትካ ድንጋፄኻ በሲሑለይ
هاليلويا ካብ ብዝሕ ምሕረቱ ዝተላዕለና ብሂወት ደው ኢልና ዘለና ክብርና ኣምላኽ ይኹን። ሃሌሉያ ስሙ ይባረክ እግዚአብሔር። እስከ ሳህሉ እንዳተረዳና እግዚአብሔር ዝገበረልና ሁሉ ነገር እናዘከርና ሕጂ ካፍሎ መስግነና እግዚአብሔር ሃሌሉያ ስሙ ይባረክ። ሃሌሉያ ስለሳሉ እቲ ንዓይ ዝገበሮ ተኣምራቱ ዛግሬ ዛረቤ ከውዮዬ ዝኑ ሰናያቱ እግዚአብሔር ስለሳሉ እቲ ንዓይ ዝገበሮ ተኣምራቱ ዛግሬ ዛረቤ ከውዮዬ ዝኑ ሰናያቱ እግዚአብሔር ስለሳሉ እቲ ንዓይ ዝገበሮ ተኣምራቱ ዘግሬ ዛረቤ ከውዮዬ ኩሉ ሰናያቱ እግዚአብሔር ስለሳሉ እቲ ንዓይ ዝገበሮ ተኣምራቱ ነግሬ ዛረቤ ከውዮዬ ኩሉ ሰናያቱ እግዚአብሔር
እግዚአብሔር ስለሳህሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳህሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ሳሉ ስለሳሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ሳሉ ስለሳሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳሉ እቲ ንዓይ ዝገበሮ ታምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ ብምስጋና ናባጸሉ ካቱዬ ክዕልል ክድድር ክዝምሬ ኩሉ ሕቶታተይ መሊስዎ ሕንቅል ኢሊተይ ፈቲሕዎ ካብኡ ተዘይከውንሲ ካባይ ኣይመስለብን ካብኡ ተዘይከውንሲ ካባይ ኣይመስለብን ብምስጋና ናባጸሉ ካቱዬ ክዕልል ክድድር ክዝምሬ ኩሉ ሕቶታተይ መሊስዎ ሕንቅል ኢሊተይ ፈቲሕዎ ካብኡ ተዘይከውንሲ ካባይ ካብኡ ተዘይከውንሲ ካባይ ኣይመስለንን ብምስጋና ናባጸሉ ካቱዬ ክዕልል ክድድር ክዝምሬ ኩሉ ሕቶታተይ መሊስዎ ሕንቅል ኢሊተይ ፈቲሕዎ ካብኡ ተዘይከውንሲ ካባይ ኣይመስለንን ተዘይከውንሲ ካባይ ኣይመስለንን እግዚአብሔር ስለሳሉ እቲ ለክብረያይ የብልን ካብ ምሕረቱ ካብ ለውሃቱ ዝተላዕለ ይገብር ዘክሬ እግዚአብሔር ስለሳሉ ሰናያቱ ንሱ ከመጠ
ስለሳሕሉ እቲ ንዓይ ዝገበሮ ተኣምራቱ ነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳሕሉ እቲ ንዓይ ዝገበሮ ተኣምራቱ ነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳሕሉ እቲ ንዓይ ዝገበሮ ተኣምራቱ ነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ስለሳሕሉ እቲ ንዓይ ዝገበሮ ተኣምራቱ ክነግሬ ዛረቤ ከውርዮዬ ኩሉ ሰናያቱ እግዚአብሔር ብመዓልቱ ለውሃቱ ይሰግድለይ እግዚአብሔር ብቐትሪ ብሉታሉ ይለክፈለይ ብለይቲ ድማ መዝሙርሎ ምሳይ እግዚአብሔር ብመዓልቱ ለውሃቱ ይሰግድለይ እግዚአብሔር ብቐትሪ ብሉታሉ ይለክፈለይ ብለይቲ ድማ መዝሙርሎ ምሳይ እግዚአብሔር ብመዓልቱ ለውሃቱ ይሰግድለይ እግዚአብሔር ብቐትሪ ብሉሳሉ ይልከለይ ብለይቲ ድማ መዝሙርሎ ምሳይ ኣብ ዓድባና ኣብ ምድሪ ስደተይ ጽላሎት ተጐልቢባ ሕይወተይ ይጽላሊ ከቢዶኒ ክድሰይ ገጸይ ኣይተመሰል ልበይ ካብ መንገድኻ ኣየግለሰን ስጉምተይ መዛሙራትካ ስርዓት ግሽነተይ ሳልኻርዓትኻ መሪሕናኒ ናብ ማዕደራትካ ኣፂሕናኒ ከመስግነካ ኣብ ዘብጻሕካኒ ኣቦባ ኢሉኒ ሳልኻርዓትኻ መሪሕናኒ ናብ ማዕደራትካ ኣፂሕናኒ ከመስግነካ ኣብ ዘብጻሕካኒ ኣቦባ ኢሉኒ እግዚአብሔር ብመዓልቱ ለውሃቱ ይሰግደለይ እግዚአብሔር ብቐትሪ ብሉሳሉ ይልከለይ ብለይቲ ድማ መዝሙርሎ ምሳይ እግዚአብሔር ብመዓልቱ ለውሃቱ ይሰግደለይ እግዚአብሔር ብቐትሪ ብሉሳሉ ይልከለይ ብለይቲ ድማ መዝሙርሎ ምሳይ እግዚአብሔር ብመዓልቲ ለውሃቱ ይሰግደለይ እግዚአብሔር ብቐትሪ ብሉሳሉ ይልከለይ ብለይቲ ድማ መዝሙርሎ ምሳይ እግዚአብሔር ብመዓልቲ ለውሃቱ ይሰግደለይ እግዚአብሔር ብቐትሪ ብሉሳሉ ይልከለይ ብለይቲ ድማ መዝሙርሎ ምሳይ ኣብ ዓድዋና ምድሪ ስደተይ ጽላሎት ሞት ረቢባ ሕይወተይ ይጸላኢ ከቢዱኒ ክልሰይ ድሕሪት ገጸይ ኣይተመሰል ልበይ ካብ መንገድኻ ኣየርገሰን ስጉምተይ መዛሙራትካ ስርዓት ግሽነተይ ሳልኻርዓትኻ መሪሕናኒ ናብ ማዕደራትካ ኣፂሕናኒ ከመስግነካ ኣብ ዘብጻሕካኒ ኣቦባ ኢሉኒ ሳልኻርዓትኻ መሪሕናኒ ናብ ማዕደራትካ ኣፂሕናኒ ከመስግነካ ኣቦይ ዘብጻሕካኒ
እግዚአብሔር ብመዓልቲ ለውሃቱ ይሰግደኒ እግዚአብሔር ብቀትሪ ቅዱሳኑ ይሰግደኒ ብለይቲ ድማ መዝሙር ሎ ምሳይ መዝሙር ሎ ምሳይ እግዚአብሔር ብመዓልቲ ለውሃቱ ይሰግደኒ እግዚአብሔር ብቀትሪ ቅዱሳኑ ይልከለይ ብለይቲ ድማ መዝሙር ሎ ምሳይ መዝሙር ሎ ምሳይ እግዚአብሔር ስለሳሉ እቲ ንዓይ ዝገብሮ ተኣምራቱ ንግሬ ዛረቤ ኣብርዮ የጉሳ እግዚአብሔር ስለሳሉ እቲ ንዓይ ዝገብሮ ተኣምራቱ ንግሬ ዛረቤ ኣብርዮ የጉሳ እግዚአብሔር ስለሳሉ እቲ ንዓይ ዝገብሮ ተኣምራቱ ንግሬ ዛረቤ ኣብርዮ የጉሳ ናያቱ የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና ለዚህም የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና ለዚህም የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና ለዚህም የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና አቤኔዘር እግዚአብሔር እርዳታ አቤኔዘር መጥቶ ደርሶልናል ቤታችን ያለው ምንም ነገር ትናንት አደረገው እምነት ሆኖልናል አቤኔዘር እግዚአብሔር እርዳታ አቤኔዘር መጥቶ ደርሶልናል ቤታችን ያለው ምንም ነገር ትናንት አደረገው እምነት ሆኖልናል አቤኔዘር እግዚአብሔር እርዳታ አቤኔዘር መጥቶ ደርሶልናል ቤታችን ያለው ምንም ነገር ትናንት ያደረገው እምነት ሆኖልናል አቤኔዘር እግዚአብሔር እርዳታ አቤኔዘር መጥቶ ደርሶልናል ቤታችን ያለው ምንም ነገር ትናንት ያደረገው እምነት ሆኖልናል ለዚህም የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና ከዚህም የሚበል የጌታ ኃይል ሲገለጥ እናያለን ገና የክብሩ ደመና ምድር ስትሞላ በጌታ ምስጋና ንስሐ ምባል ይሽኒ ጎይታዬ አቤታ ፈውስ አለዎ ሕይወት አለዎ በረከት አለዎ ምጽናዕ አለዎ ምሳኻ ምባል ይሽኒ ጎይታዬ አቤትካ ፈውስ አለዎ ሕይወት አለዎ በረከት አለዎ ምጽናዕ አለዎ ንስሓ ምባል ይሽኒ ጎይታ
ሃሌሉያ ሃሌሉያ ስሙ ይባረክ እግዚአብሔር ኣብዚ ምንባርና እግዚአብሔር ይባረክ በረኸ ስለ ዘለዩ ኣብዚ ምንባርና ምጽንናዕ ስለ ዘለዩ ኣብዚ ምንባርና ፈውስ ስለ ዘለዩ ሃሌሉያ እቲ ኸይተኸልከለ ድላይ ዝገብር እግዚአብሔር ስሙ ይባረክ ካብ ዘለዓለም ንዘለዓለም ስሙ ይባረክ ሃሌሉያ ክብሪ ንዑ ይኹኖ ሃሌሉያ ኢየሱስ ጎይታ ይኹን ቅጽሊና ኣምልኾና ሃሌሉያ وحسيو
سيفلتن مساي كلها نحلوا خاتي حسو زرغني يلا وتعيها تكتب زيت الدمعة وحسو من بار مسخا فلتن مساي كلها نحلوا خاتي حسو زرغباني يلا وقتاي تنعيخا فتصم زيت النقانة وقتاي تنعيخا فتصم زيت النقانة معرفي يسوس حقنا معرفي يسوس حقنا معرفي يسوس حقنا معرفي يسوس خاتلو معرفي يسوس حقنا معرفي يسوس حقنا معرفي حنفلوك أبي وتي كما حجروا يلن زمرلتي حنفلوك أبي وتي كما حجروا يلن زمرلتي حنفلوك أبي وتي كما حجروا يلن زمرلتي حنفلوك كما حجروا يلن زمرو لبي حلفلوك أبي وتي كما حجروا يلن زمرو لبي حلفلوك أبي وتي كما حجروا يلن زمرو لبي حلفلوك كما حجروا يلن زوكلوا لبي حلفلوك أبي وتي كما حجروا يلن زوكلوا لبي عبيري بلتن تتكعك تسيري بلتن تبونيخا أقول بطا كما خايل يسوس سنعوانا تبونيخا عبيري بلتن تتكعك تسيري بلتن تبونيخا أقول بطا كما خايل يسوس سنعوانا ቦታ كما خيل يسوس ጽልዋታ ኣብ ኩሉ ቦታ كما خيل يسوس ጽልዋታ መረፊ የሱስ ኢኻ ሓቀኛ መረፊ የሱስ ኢኻ
ኢየሱስ ኢኻ ሓቀኛ መዕረፊ ሃልፋሉካ ኣብ ሕይወተይ ከማኻ ገይሩ የለን ዘመኖ ልበይ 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 ፀጊዕካ ሓቢረ ይፈልጥ ተወኪለካ ሰይረ ይፈልጥ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ ተጸጊዕካ ሓቢረ ይፈልጥ ተወኪለካ ሰይረ ይፈልጥ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ ተጸጊዕካ ሓቢረ ይፈልጥ ተወኪለካ ሰይረ ይፈልጥ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዋታ ዘመን ሕይወተይ ሸይበካዬ ንዓኻ ኣብ ዘመን ሕይወተይ ሸይበካዬ ንዓኻ ሸይበካ ግዛኒ ንስኻ ንበይንኻ ግዛኒ ንስኻ ንበይንኻ ግዛኒ ንስኻ ንበይንኻ ግዛኒ ንስኻ ንበይንኻ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልእ ኣምላኽ ሰማይ ኢየሱሰይ ጥራይ ኢየሱሰይ ጥራይ ኢየሱሰይ ጥራይ የዘምልእ ኣምላኽ ሰማይ ኢየሱሰይ ጥራይ ኢየሱሰይ ጥራይ ኢየሱሰይ ጥራይ የዘምልእ ኣምላኽ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ
ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ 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 ኣብ ሂወተይ ከማኻ ገይሩ የለን ዝእመኖ ልበይ ተጸጊዕካ ሓቢረይ ፈልጥ ተወኪለካ ሰጊረ ፈልጥ እሙኒኻ ኣብ ኩሉ ቦታ ከማኻ የለን ጽንዋልታ እሙኒኻ ኣብ ኩሉ ቦታ ከማኻ የለን ጽንዋልታ ተጸጊዕካ ሓቢረይ ፈልጥ ተወኪለካ ሰጊረ ፈልጥ እሙኒኻ ኣብ ኩሉ ቦታ ከማኻ የለን ጽንዋልታ እሙኒኻ ኣብ ኩሉ ቦታ ከማኻ የለን ጽንዋልታ መዕረፊ ኢየሱስ ኢኻ ሓቀኛ መዕረፊ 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 ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ዝያዳሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ኣብ ሂወተይ ከማኻ ገይሩ የለን ዝእመኖ ልበይ ሓለፋሉካ ኣብ ሂወተይ ከማኻ
ገይሩ የለን ዝእመኖ ልበይ ተጸጊዕካ ሓፊረ ይፈልጥን ተወኪለካ ሰይፍ ይፈልጥን እሙኒኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዓካ እሙኒኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዓካ ሃሌሉያ ስቆይታዩ ኢየሱስ ጎይታ እዩ እስኪ ካብ ዘለና ኩላትና ተሲእና ንኣምላኽ ክነኽብሮ ኢና ሃሌሉያ ብመዝሙር ከነምልኽ ጸኒሕና ሕጂ ኸ በቓላት ክናፍርና ነዚ ጎይታ እዚ በቃ ክብሪ ንሃቦ ሃሌሉያ እናዘመሩ ከለዉ እዞም ኣሕዋት ኣብ ልበይ ሓደ ቃል መላለስ ነይሩ ጎይታ ባዕሉ ዝተዛረቦ እዩ ከምዚ ኢሉ ኣቶም ኩልኹም እትፅዕሩ ጾር ዝኸበደኩም ንዑና ባይ ኣነ ከዕርፈኩም ኣነ ለዋሄ ልበይ እውን ትሑት ጾረይ እውን ቀሊል ኣርዑተይ ከዓ ፎኪስ እዩ ጾረይ ፅሩ ካባይ እውን ተምሃሩ ንነፍስኹም ድማ ዕረፍቲ ክትረክብ እያ ክብሪ ንጎይታ ይኹን ጎይታ ኣሎ ብዚ ቦታ እዚ ኣብዚ ቦታ እዚ መን ኣሎ ጎይታ ኣሎ ብዚ ቦታ እዚ ስለዚ ናብ ጎይታ መፂና ኣለና ጾርና ናብ ጎይታ እንደርብዮ ዝኾነ ይኹን ዓይነት ጾር ናብ ጎይታ እንደርብዮ ከምዚ ክዝምሩልና ጸንሑ መዕረፊ እዩ ውሕስነት ዝህብ ንህይወት ንሱ ጥራይ ደገፍ ዝኸውን ንሱ ጥራይ ሃሌሉያ ተባረኽ እግዚኣብሔር ነመስግነካ ኣለና መዕረፊና ኢኻ ጸግዕና ኢኻ በልዎ ሃሌሉያ ደገፍና ኢኻ እግዚኣብሔር ንባረኸካ ኣለና ከም ሓደ ቤተሰብ ኮይና ከም ሓደ ህዝቢ ኮይና ድማ ናይ ሃገርና ጾር ናብ ጎይታ ክንድርብዮ ኢና እግዚአብሔር ንህዝብና ዓረፍቲ ክገብረሉ ንህዝብና ካብቲ ዘለዎ ኣርዑት ነፃ ክገብሮ ካብ ዘለዎ ጸልማት ከውፅኦ እግዚአብሔር ንህዝብና ክረድኦ ሃሌሉያ ንጸላ ኣሕዋተይ ብዛዕባ ነፍሲ ወከፍ ቤት ብዛዕባ ነፍሲ ወከፍ ቤተሰብ ብዛዕባ ነፍሲ ወከፍ ብሄር ብዛዕባ ነፍሲ ወከፍ ቋንቋ ብዛዕባ ነፍሲ ወከፍ ኣቦ ኣደ መንእሰይ እታ ጎርዞ ንጸሊ እግዚአብሔር ንህዝብና መዕረፊ ዘመን ክባ ሃሌሉያ እግዚአብሔር ኣምላኸይ ስለ ህዝብና ንጽላ ኣለና ጎይታ ኤርትራ ክንብል ከለና ሲ እቲ መሬት ኣይኮንና ንርኢ ዘለና እቲ ብመልክዕካ ዝተፈጥረ ህዝቢ እቲ ክብርኻ ዘለዎ ህዝቢ ኣቦታትን ኣዴታትን ካብ ራስ ቄሳር ክሳብ ራስ ኒሞራ ተበቲኑ ዘሎ ትሽዓተ ህዝብታትን ቋንቋታትን ጎይታ ኢየሱስ ነዚ ህዝቢ ዝሜትካ ኢኻ ስለዚ ህዝቢ እዚ ግዲ ይብለካ እዩ ምጥፋእ ናይዚ ህዝቢ እዚ ኣይትደልን ኢኻ ሞት ናይዚ ህዝቢ እዚ ኣይትደልን ኢኻ ጸልማት ናይዚ ህዝቢ እዚ ኣይትደልን ኢኻ እሞ እግዚአብሔር ኣምላኸይ ዘመን ክትበና ናይ እስራኤል 70 መዓልትታት ምስ መልኣ ከም ዘከርካዮም ቃላትካ ድማ ከም ዝፈጸምካ ኣባታቶም መከራና ይምላእ ንብል ኣለና ዘመን ጸልማት ይኣክል ንብል ኣለና ትረድእ እግዚአብሔር ንልምነካ ኣለና ወግእን ወረውግእን ንሰማዕ ኣለና ሞት ማእሰርቲ ጥፍኣት ንሰማዕ ኣለና እሞ መወዳእታ ክትገብረሉ ንጽልእ ኣለና እግዚአብሔር ኣምላኸይ ስለ ኢትዮጵያውን ንጽልእ ኣለና እግዚአብሔር ንኢትዮጵያውን እግዚአብሔር ኣምላኸይ እዛ ኣብኣ ዘሎ ጸልማት እዛ ኣብኣ ዘሎ ሞት እዛ ኣብኣ ዘሎ እግዚአብሔር ዓሌት ንዓሌት ምቅትታል መወዳእታ ክትገብረሉ ንጽልእ ኣለና ንኢትዮጵያ ክትዝክራ ንጽልእ ኣለና ንህዝቢ ትግራይ ንህዝቢ ኦሮሞ ንህዝቢ ዓፋር ብሓፈሻ ንኢትዮጵያ ብምልኣ ዘክራ ንብል ኣለና ሰብ ይጠፋእ ኣሎ ጎይታ ንሱዳን ንሶማል ንየመን ነቲ ቀርኒ ኣፍሪቃ ብምሉእ ሰላም ክትብ ንጽልእ ኣለና እግዚአብሔር ኣምላኸይ ነዛ ነብረላ ሃገርና ኣሜሪካ እውን ንጽልእ ኣለና እግዚአብሔር ኣምላኸይ ምሕረት ክትገብራ ንመራሕታ እግዚአብሔር ኣምላኸይ ልቦናን ጥበብን ክትቦም ቤተ ክርስቲያን ናይ ኣሜሪካ ክትነቃቃሕ ትንሳኤ ክኸውን ንጽልእ ኣለና ጎይታ ብኩሉ ነገር እትረዳእ ኣምላኽ ኢኻ ሎሚ ከዓ ተኣኪብና ኣለና ንዓና ዝኸውን ጽቡቕ ነገር ኣለካ
نعانا زخون سناي نجر ألكا أما أخلنا ختجبرو تدل نجر كي تخلكل كجبرو بقويتا بيسوس كريستوس ياوشم كل خبرنا عايخون آمين هاليلويا يا بير أملاح استمسجن يخون كبرنا قويتا يخون أملاحنا استمسجن يخون أبيت أملاح قاعد حمد أخهم እግዚአብሔር ፈቂዱ ሰናይ ፈቃዱ ኮይኑ ዝሓለፈ ሰሙን ኣነን ኣማንን ናብ ኣኼባ ኸድና ነርና ናይ ማሕበር ክርስቶስ ዓመት ንገብሮ ማለት እዩ ኣዝዩ ግሩም ግዜ ነርና እግዚአብሔር ኣምላኽ የዕብየና ኣሎ እግዚአብሔር ኣምላኽ ይረድኣና ኣሎ ኣማን ዘብዘበን ይኸይዱ ካብኡ ክሰምዕዎ ትኽእሉ ኢኹም ከመይ ከም ዝነበረ ብጣዕሚ ጽቡቕ ግዜ ነርና ኣምላኽ ዝተመስገነ ይኹን ኣባይታ ብዙሕ ነገር እግዚአብሔር ይገብር ኣሎ ካብዝ ንላዕሊ ድማ እግዚአብሔር ክገብር እዩ እንታይ ኣለና ትመደባት ማለት እዩ ኣብዚ ቀረባ እዋን ብሓውና ፍትው ቢልኩም ክትረኽብዎ ኢኹም ናይ መዘምራን ትሬኒንግ ኣሎ ብዙም ስለ ዝግበር ኣብዚ ኢኹምኩም ኢኹም ትከታተልዋ ስለዚ ከይተሓልፈኩም ንሳ መዘምራን ኩላኻትኩም ኣብ መዘምራን ኮንኩም ከተገልግሉ ትደልዩውን ኣብቲ ዙም ክትኣትው ትኽእሉ ኢኹም ዝሓለፈ እዋን ዮሴፍ ካብዚ ሰዲድና ነርና ኣብ ዴንቨር ነይሩ ትሬኒንግ ከምኡ ዝሓለፈ ግዜ ሰላም ኣብቲ ናይ ዙም ናይ ደቅ ናይ መንእስያትን ናይ ህፃውንትን ትሬኒንግ ወሲዳ ነይራ ሕጂ ትዝዓበየ ነገር እቲ ማሕበር ክርስቶስ ገብሮ ዘሎ ኣገልገልቲ ምዕጣቂ ኣገልገልቲ እንድሕር ተዓጢቆም ድማኒ ማሕበር ኣምላኽታይ ኮይና ማለት እዩ ተዓጢቃ ማለት እዩ ስለዚ ኣብቲ ዘሎ ብምሉኡ ዝግበር በብግዚኡ ትሬኒንግናት ክንካፈል ንዓና ኢሉ ስለ ዝተዳለወ ኣብኡ ማለትና ኮይኑ ግዜ ዓዲግና ክንካፈል እዚኣ ሓንቲ ነተሓሳስበኩም ካልእ ኤክሳይቲንግ ከኣኒ ኣብ 2023 ጎይታን ተፈቐዶ ብሂወት ተሊና ድማ ዓብ ኮንፈረንስ ይግበር ኣሎ እግዚአብሔር ይመስገን ኣስቴር ኬት ክነርክ እንዲ ዝሓለፈ ግዜ ከምኡ ዓይነት ኮንፈረንስ ኣብ ዳላስ ዝካየድ ዘሎ ካብ ዳላስ ውፅእ ኢልካ ስለዚ ካብ ሕጂ ጀሚርና ፕላን ንግበሮ ኣብ ኦገስት ዝኸውን ዘሎ ስለዚ እቶም ኳየር ናብኡ ክዝምሩ እዮም እቶም ኣገልገልቲ ብኡ ክዝምሩ እዮም ናይ መንእስያት ክህሉ እዩ ናይ ቆልዑ ክህሉ እዩ ካብ ኩሉ ኩርናዓት ድማ መፅኦም ኣብኡ ክካፈሉ እዮም ስለዚ ንማዓስ ዝብል ዘለኹ ኣምላኽ እንተፈቐዶ ብሂወት ተሊና 2023 ኣብ ኦገስት ማለት እዩ ስለዚ ካብ ሕጂ ጀሚርና እቲ ኢንፎርሜሽን እንዳመፀ ክንከይድ ከሎ እንዳሓበርናኩም ክንከይድ ኢና ግን ገንዘብ ኮስት ስለ ዝገብር ካብ ሕጂ ፍልይ እንዳበልና ገንዘብ ንዑዝኹም ብፍላይ እቶም ስድራ ዘለና ቁርብ ገንዘብ ፍልይ እንዳበልና ንትራንስፖርትና ዝኾነና ኣብኡ ንዝኸውን ዘበለ ነገር እንዳቐመጥና ክንፀንሕ ንኽእል ኢና ትመዓልቲ ምስ መፀ ካብ ዝኸብደና ማለት እዩ እዚ እዚአን ንገብር ኣምላኽ ዝተመስገነ ይኹን ጎይታ ሰናይ ነገር ክገብር ኣብ ማእኸልና ንጸሊ እግዚአብሔር ኣምላኽ ኣብ ማእኸልና ድማ ጽቡቕ ነገር ክገብረልና ኣብዚ ቅድሜና ዘሎ ክልተ ሰሙን ዕለት 28 29 30 ኮንፈረንስ ኣለና ስለዚ እዚ ኮንፈረንስ እዚ ናይ ፈውሲ ናይ ምንቕቓሕ ናይ ምንጋፍ ኮንፈረንስ ክኾነልና ጎይታ ከምቲ ዝተጸበናዮ ከምቲ ልብና ዘግፋሕናሉ ከምቲ ተዳሊና የጸናሕና ብኡ መጠን ድማ እንታይ ክገብረና ጎይታ ክመልኣና ኣምላኽ ዝተመስገነ ይኹን ኣሜን ዶኒ እግዚአብሔር ኣምላኽ ሽሙ ንዘላለም ብሩኽ ይኹን የኣብ ሓውና መጺኡ ስለ መባዕን 20 ክጽልየልና እዩ ኦኬ ናጻ ሃፍትና እግዚአብሔር ይባረኽ ናብዚ መጺያ ክጽልየልና ብድሕሪኡ ናብ ቃል ኣምላኽ ክንከይድ ሕጂ ድማ ንእግዚአብሔር ከነመስግኖ ኢና ደጊምና እግዚአብሔር ነመስግነካ ኣለና ካፍቲ ዝሃብካና እግዚአብሔር ኣምላኺና ቤት ካምፂና ኣለና ሞ ንስኻ ክትባረኾ እግዚአብሔር ኣምላኺ ነዚ ከምፅኡ ዘይከኣል ድማ እግዚአብሔር ኣምላኺ ንስኻ ጎደሎኦም ክትመልኣሎም ኩሉ ነገር ክትረድኦም እግዚአብሔር ኣምላኽና ንፅለና እግዚአብሔር ኣምላኺ ነዚ ገንዘብ ዝዋፃእ ድማ ንቤትካ መሳርሒ ክኸውን ንወንጌል ክኸውን እግዚአብሔር ኣምላኺ ስለ ኩሉ ነገር ሽምካ ይግነ ስለ ኩሉ ነገር ስምካ ይባረኽ ክብሪ ኩሉ ንስኻ ውሰዶ ኣሜን داي يسوع قويتاي لو ما عاد تقدم زي قال املاح سبخ سميع يسوع قويتاي كبرنا املاح يكون اللهم دو مبارك قال املاح كنبي يا محنتي شعو زبلولني جناخه
أتوم أحواتنا نتوم أباخاتكم زتصعرون بقويتاون زمرحكمون زمعدكمون كتفولطوهم نلمنكم علنا زبل تقصلو لو ما أنت دما ناي باسترز appreciation day next week ده لو ما أنت غيرنا last week نيرا لو ما أنت سلزة لجيش سلزة نبرة يسوع قويتاي اسكي نفتوى كاينا بلو باستر نفكره كاينا باستر بتعمي تزرزير زي ودع ጸጋታት ብዙሕ ሰናይ ነገር ካባኻ ንመሃር ኣለና ተማሂርና ንደቅና ብደቅኻ ብዙሕ ነገር ኣርኣያ ኮይንካና ንሓዳርና ብሓዳርካ ንህይወትና በርኣያ ያእኽለን ብምባል ኣርኣያ ክትኮን ርኢና ካብ ኩሉ ነገር ኣብ ኣገልግሎት ኣብ ምእታውካ ምውፃእካ ብዙሕ ዘመንካ ብጣዕሚ ህይወትና መምህር ኮይንካና ትሕት ብምባል ኣርኣያ ኮይንካና ዋጋ ብምኽፋል ኣርኣያ ኮይንካና ምስ ንእሽቶ ትኸውን ምስ ዓቢ ትኸውን ኣብ ማእከል ኣህዛብ ኣብዚ ከተማ ብምሕዋስ ኮታስ ተዘርዚሩ ዘይውዳእ ሰናይናትካሲ we are so grateful ከማኻ ዝበለ ፓስተር ኣምላኽ ስለ ዝሃበና ኣምላኽ ዝተመስገነ ይኹን ስለዚ እዛ ትፈትዋካ ማሕበር ኣምላኽ ዝተመስገነ ይኹን ከንዲ ንእሽተይ ጌርካ ትቁፀራ እዚኣ gift ናይ appreciation ናይ ፓስተራት we love you pastor ተስይኹም we love you pastor يا رب blessing تعمل فتوى كاينه praise God وريد له بفقادي حج እግዚአብሔር ይባርኩም አምላክ መስገን thank you ማለት ስለ ዝሓሰብኩምኒ appreciate ስለ ዝገበርኩምኒ እግዚአብሔር ይባርኩም ዝሓሳብ ዝልብኹም ስለ ዝመፀ ማለት እዩ አምላክ ተባረኸ ይኹን ልዕሊ ኩሉ ከዓ ጸሎተይ ወይታ ክንእደን ቅድሚኡ ክቐርብ ከሎ ዝብዝ ምድሪ ተርፊ ዘመነይ ብምሉ አገልግለ ሕያዋይ ባርያ ክብለና እግዚአብሔር አምላክ መስገን ሎሚ ዘገልግለና በቃል አምላክ ሐውና አማኒ እዚ ልብና ለጎይታ ከፊትና ጎይታ ብኡ ከገልግለና ይክዛረበና እዩ እትዕድል ንሐውና አማን ክንወይና thank you እግዚአብሔር ባርክ كما يقنيهم እግዚአብሔር ብሩኽ እዩ እጫ በጽሕኒ ሎሚ ኣብ ቅድሚኹም ንጎይታ ከገልግሎ መጽየላኹ ጎይታ ይባረኽ ደስ ይብለኒ እዩ ብጣዕሚ ናቲ ህይወት ካበይ ናበይ ከም ዝኾነ ኣነ ይፈልጦ እሞ ኣብዚ በጽሒ ንዓይ ኣምላኽ መልእኽቲ ክዛረብ ከለኹ ብጣዕሚ ደስ ይብለኒ እና ንእሽተይ ትፈልጡ ኢኹም ብቋንቋ ንእሽተይ ፀገም ከም ዘለኒ ግን ብጣዕሚ ዝገርም እዩ ኣብቲ ሂውስተን ከይና ከለና ማህበር ክርስቶስ ናይ ሰሜን ኣሜሪካ እንታይ ኢሎም ሓደ ጽቡቕ ነገር ሰሚዐ ጎይታ ካብ ኩሉ ዓለት ናቱ ዝኾኑ ሰባት ይስብስብ ኣሎ ወንጌል ብኩሉ ቋንቋ ክደርስ ስለ ዘለዎ እዮም ኢሎም እና ብጣዕሚ ደስ ይሉኒ እማ ብቋንቋ የዘሰብከኩም ማለት ነው በእውነት ክሽግረኒ እዩ ግን ክትርድኡ ላይ እና ብቋንቋና ንኩሉ ዓለትና ብቋንቋና ክንሰብካለና ማለት በቃ እዚ ዘረኝነት አይኮነን በቋንቋና መምላኽ በቋንቋና መስባኽ እዚ ናይ አምላኽ ፍቃድ እዩ ማለት እሞ በትግርኛ ኢና ንሰብኽ ለው ተባረኽ እግዚአብሔር ይባረኽ አሜን አሜን ኣብቲ ሰሜን አሜሪካን ማህበር ብጣዕሚ ዓቢ እዮም ዘለዎም በቃ አገልገልቲ ያዕጥቁለው እዮ ዓቢ እዩ ግን አምላኽ ክረዶም እዩ ንሕና ምሳኦም ኮይና ክንረዶም ኢና ክንተሃባበር ኢና ጎይታ ይባረኽ
ቅድሚ ምጅማርና ብጸሎት ክንጅምር ጎይታ ክረድና እዩ አቦ ተባረኽ ተመስገን ክብር ምስጋና ንኣኻ ይኹን አቦ ሁሉ ትፈልጥኻ እሞ ኣነ ናትካ ኣገልጋሊ እስኻ ኢኻ መልእክት እስኻ ኢኻ መልእክተኛ ኣነ ንኣኻ ጥራሕ ክርእዩ ክገብር እምበር ዝፅዕር እስኻ ኢኻ ኩሉ እሞ እዚ ዘዳለኽዎ መልእኽቲ ናትካ መልእኽቲ አቦ ክዛረብ ከለኹ እስኻ ጥራሕ ክትዛረብ ኣነ ስጋይ ከይዛረብ እስኻ ጥራሕ ክትዛረብ ብትወዶፍ ተፍቅሮ ኢየሱስ ወድኻ ዝጽልለኹ ጊዜ ንኣኻ ሂበለኹ በኢየሱስ ስም ኣሜን እግዚአብሔር ይባረኽ ከም ትፈልጥዎ ቃል አምላኽ መስትያት እዩ ንዓና ንህይወትና መምርሒ ዝህበና ትምህርቲ ንረኽበሉ ቃለ ህይወት ንረኽበሉ ቃል አምላኽ ሕጂ ንምሳሌ ሓደ ሬስቶራንት እንድሕረ ከይድኩም ኮፍ ኢልኩም ኦርደር ክገብሩ ክመፁ እዮም ኣይኮነ እንታይ ኦርደር ክንገብረኩም ክብሉ ከለዉ መንዩ ክህበኩም እዮም አይ ኣነ ካብ ገዛይ መንዩ ሒዘ መፀ ኣለኹ እሞ ብናተይ መንዩ ኦርደር ዝገብር እንዴ ኣይፍቀድን እዩ ናትና መንዩ ክትጥቀም ኣለካ ናትካ መንዩ ካልእ ቦታ ትጥቀመሉ እዮም ዝብሉ እምበር ብናታቱም ክስታይና ንኸይድ ማለት እዩ ከምኡ ድማ ማንኪና እንድሕር ተበላሽውና ንምሳሌ ቶዮታ ዘለኩም ሰባት ኣብ ፎርድ ጥራይ ዝሰርሕ ሰብ ከይድኩም ኣይተስርሑን እዩ ንምንታይ ማንኪና ይኹን እምበር ተፈላለዩ በቃ ኣቅሓም ተፈላለዩ ማኑዋሉም ተፈላለዩ ስለዚ ቶዮታ ተበላሹ ካብቲ ቶዮታ ዝዕሪ ሰብ ኢኻ ትገብር ናትና ናይ ክርስቲያናት ድማ ማኑዋልና ጎይታ ዝሃበና ቃል አምላኽ ንረኽበሉ ኢየሱስ ክርስቶስ ዘምሃረና መጽሐፍ ቅዱስ እዩ ስለዚ እዚ መጽሐፍ ቅዱስ ናይ ትምህርትና ቃለ ህይወት ንረኽበሉ ተግዛጽ ንህበሉ ምትእባ ንረኽበሉ እንደገና ድማ ንትምህርትና ዝረድአና ኣብ ኩሉ ንረኽበሉ ቃል አምላኽ እዩ ማለት እዩ ናይ ሎሚ ኣርስተይ እቲ ዝፀዋዓና ቅዱስ እዩ እዩ ዝብል እቲ ዝፀዋዓና ቅዱስ እዩ እቲ ንኡስ ኣርስተይ ድማ ቅድስና እንድሕር ዘየለ ንኣምላኽ ምርኣይ የለን እዩ ዝብል መጀመርያ ቅዱስ እንታይ ማለት ከም ዝኾነ ክንትንትኖ ኣለና ኣብ ሓድሽ ኪዳን ከይና ቅዱስ እንታይ ማለት እዩ ኢልና ክነጽንዕ ከለና ቅዱስ ማለት ንኢየሱስ ክርስቶስ ኣካል ዝኾነ ማለት እዩ ኢየሱስ ክርስቶስ ኣካል ንምዃን ድማ ብክርስቶስ ዝኣመነ ኣብ ቀራንዮ ኣብቲ መስቀል ክርስቶስ ንመን ንኡ ከም ዝሞተሉ ብጸጋን ብእምነት ኣሚኑ ተቐበለ ሰብ ቅዱስ ይባሃል ማለት እዩ ብካልእ ኣነጋገር ሓቀኛ ክርስቲያን ቅዱስ እዩ ማለት እዩ ኣብቲ ቅድስና ሓደ ክመጽእ ከሉ እታ ናይ መጀመርያ ነገር ወንጌል እዩ ሰሚዑ ዝመጽእ ወንጌል ሰብ ይነግሩ ወይ ጎረቤት ይነግሩ ወይ ዝኾነ ቦታ ከይዱ ንመጀመርያ ግዜ ወንጌል ይነግሩ እቲ ወንጌል ንልቡ ደሪኽዎ ነቲ መልእኽቲ ተቐቢልዎ ክቕበሎ ከሉ ጎይታ ድማ እስኻ ጻዲቕ ይብሎ ማለት እዩ ካብ ቦታ ቀይሩ ማለት እዩ ካብ ዓለም ዝነበረ ናብ ጎይታ መጽኡ ማለት እዩ እዚ ክኸውን ከሎ
አቡ ጠጠው አይብልን ሕጂ ጎይታ ተቀቢልና አምላኽ ቢነጥቀና ነይሩ ጽቡቕ ነይሩ ግን ከምኡ አይኮነን አምላኽ ዓላማ ኣለዎ ኣብዚ ኮይና ብቅድስና እንዳነበርና ናቱ ዕዮ ክንገብር ናቱ ዓላማ እዩ ማለት እዩ ስለዚ ቅዱስ ማለት ንእግዚአብሔር ተፈለየ ማለት እዩ ዳግም ዘተወለደ ማለት እዩ ቅዱስ ድማ እቲ ክቅበል ከለውን ጎይታ ኣብ ውሽጡ ጎይታ ከም ዝነብር እሱ ድማ ኣብ ውሽጡ ጎይታ ከም ዝነብር ተቀበለ ሰብ እዩ ማለት በቃ ቅዱስ ታሕሚ ሐቀኛ ቅዱስ እዚ ተተረድኦ ዝመላለስ ሰብ እዩ ማለት እዩ እሞ ጎይታ ምስ ተቀበልና ከመይና እንመላለስ ቅድም ከም ዝበልኩኹም ጎይታ ምስ ተቀበልና ተነጠቀና ጽቡቕ ነይሩ በቃ ግን ከምኡ አይኮነን ስጋ ብንመውት ወይንም ድማ አቀድሙ ጎይታ ስጋ ብዝመጽእ ኣብዚ ኢና ዘለና እሞ ከመይ ኢልና ኢና እንመላለስ ተዓርስተይ ቅድስና ትብላ ጅም ማኑዋልና ኣብቲ ማኑዋልና ኸይና ኢና ንሪዮ በቃ ጎይታ ከመይ ኢኑ ክንነብር ዝደሊ ጴጥሮስ እንታይ ይብለና እዚ ዋና መልእኽተይ ማለት እዩ ኣብ ቀዳማይ ጴጥሮስ ምዕራፍ 1 ቁጥሪ 15 16 ከምዚ ይብለና አነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዕኹም ቅዱስ ዝኾነ ንስኻትኩም ብኩሉ ንብረትኩም ቅዱሳት ኩኑ ይላል ጴጥሮስ ተረድኦ ሰብ እዩ ብኩሉ ነገሩ ቅዱስ ኩኑ ይብለና ብናብራና ድዩ ብትሕዝቶና ድዩ ክንወፅን ቅዱስ ኩኑ ይብለና እንደገና ካለ ክርኢ ከለና ጳውሎስ ድማ ዘገርም መዓልታዊ ቅዱስ ክኸውን ቅዱስ ዝተግእ ሰብ ነይሩ ጳውሎስ ማለት ህል 3-4 ናይ መጽሐፍ ቅዱስ ጎይታ ክትጽሕፍ ተጠቀመሉ ሰብ ከመይ ዓይነት ሰብ ማለት ጎይታ ተረድኦ ሰብ እሱ መዓልታዊ ቅዱስ ክኸውን ቅዱስ ነገር ክገብር ቅዱስ ዝተግእ ሰብ ነይሩ ንፊሊፒ ሰባት ክጽሕፈሎም ከሎ ምዕራፍ 3 ካብ 12 እስካብ 4 ኩላ ክነንብባ ብጣዕሚ ብዙሕ ጽቡቕ ነገር ክረኽበላ ኢና ጳውሎስ እንታይ ይብሎም በቃ ናቱ ክነግሮም ከሎ ስለ ቅድስና እዩ ዝነግሮም ዘሎ እንታይ ይብሎም ኣነ ነቲ ንዕኡ ክኸውን ብክርስቶስ ኢየሱስ እተረኸብኩ ምእንትን ክረኽቦ ንቅድሚት እደፍእ ኣለኹ ይብል እምበር ቅድሚ ሕጂ ከም ዘይረኸብክዎ ወይስ ቅድሚ ሕጂ ፍጹም ከም ዘይኮነ ኣይኮንኩን ናይ ድሕሪት ነገር ኣይረእን እየ ናይ ቅድሚት ነገር እየ ዝርኢ እዩ ዝብለና ንእሽተይ ወረድ ኢልና ካብኡ ቁፅሪ 4 ናብቲ ህንፁፅ ዓላማ ኣቢለ
نابتي أسبي عوت ناي لعلي تسوى عملاق بخريستوس يسوس أقوي الله خوي باولوس قدس تكون نجار كجبر እግዚአብሔር ዝኸብረሉ ነገር ክገብር መዓልታዊ ዝጓይ ሰብ ነይሩ በዓላማ ዝነብር ሰብ እዩ ማለት እዩ ጎይታ ኢየሱስ እንታይ ኢሉና እታ ዓባይ ስብከት ትበሃል ናይ ጎቦ ከረን ትበሃል ጣዕሚ ብዙሕ መልእኽቲ ዘለዋ ብዙሕ ናይ ቅድስና መልእኽቲ ዘለዋ ሰባት ከመይ ናብሮም ከም ዝቅድሱ ናይ መንግስቲ ኣምላኽ መልእኽቲ እያ ብጣዕሚ ይገርመኩም ብዙሕ ሰብ እዚኣ ስብከት ኣይፈልጣን እዩ ኣቨሬጅ ክርስቲያን እንድሕር ሓቲትኩሞ ናይ ተራራ ስብከት እንታይ እዩ እንድሕር ኢልኩሞ ኣይፈልጡን ንምንታይ ኢና እንድሕር ሓቲትና ብዙሕ ኣይስበክን እዩ ድማ ብዙሕ ሰባት ድማ መጽሓፍ ቅዱሶም መንበብ ኣይፈቱን እዮም እንድሕር ቸርች ዘይስበክ ተኮይኑ እንድሕር መጽሓፍ ዘይነበብ ተኮይና ቅድስና ከመይኩም ካበይ ክመጽእ ብዙሕ ንሪኦም በቃ ዓቢ ክርስቲያናት ተባሃሉ ኣብ ቅድስና ክጎሎም ክርኢ በቃ ኣይ ናይ ኣምላኽ ኣይርድኦም ድዩ ኢልና ንሓትት ብዙሕ ግዜ ኣብቲ መሰረቱ እዩ ዘሎ በቃ ብደንቢ ከተመሃሩ እዮም ዝስጉሙ ጳውሎስ ከም ዝበለና መዓልታዊ ቅድስና ክገብር እተጋ ኣለኹ እዩ ዝብል ስለዚ ካብቲ ተራራ ስብከት በጣም ብዙሕ እዩ 119 ቁጽርታት ኣለዎ ማቴዎስ 5 ማቴዎስ 6 ማቴዎስ 7 እዚን ሰለስተ ቻፕተራት ናይ ተራራ ስብከት ይባሃል ኣብዚአን ብዙሕ ዓይነት መልእኽቲ ኢና ንረክብ ጎይታ ኢየሱስ ናይ ኢየሱስ ሓቅነት ናይ መንግስቲ ኣምላኽ ሓቅነት ተምሃሮ ስብከት እያ ትበሃል ብጣዕሚ ብዙሕ ናይ ህይወትና ዝሓንፅና ነገር ኣለዎ ብዛዕባ ፍትሕ ድዩ ብዛዕባ ጸሎት ብዛዕባ ፍትሕ ጀስቲስ ፍትሕ ማለት እዩ ሕነ ምፍዳይ ናይ ጾም ይቅርታ ምባል ምድራዊ ነገር ምስብሳብ ንኽልተ ዓሚል ጎይታ ምግልጋል እዚ ኩሉ ኣብኡ ተጻሒፉሉ ከም ዝበልኩኩም በጣም ብዙሕ እዩ ግን ካብቲአን ሰለስተ ክንሙክር ኢና ሎም ናብ ማቴዎስ 6:24 ክንከይድ ኢና ማቴዎስ 6:24 እንታይ ይብለና ንኽልተ ጎይቶት ክግዛእ ዝኽእል የልቦን ይብለና ወይ ነቲ ሓደ ፀሊኡ ነቲ ሓደ ይፈቱ ወይ ከዓ ነቲ ሓደ ተዓዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይኮነልኩምን ይብል ብጣዕሚ ህይወትና ክንምርምር ኣለና ማለት እዩ ቅድስና ጎይታ ክንነብር ዝደሊ ቅድስና እዩ ግን ኣብ ቅድስና ኣብ ኩሉ ቦታ የለን ኣብ መንገዲ ኣምላኽ ጥራሕ እዩ ዘሎ ስለዚ ኣብቲ
ኣነባበሮና ኣብቲ ንካየደሉ ነገራትና ብክልተ ነገር ክንውጠጥ ጎይታ ፍቃዱ ኣይኮነን ንምንታይ ክልተ ዓሚል ኣለዎ እቲ ናብቲ ክጉተጋዩ እቲ ናብቲ ክጉተጋዩ በቃ ዘይኸውን ታካልኣይ ካብ ተራራ ስብከት ካብ ጎቦ ከረን ስብከት ንርያ ማቴዎስ 6:33 ዘላ ቅድም መንግስትን ኣምላኽን ጽድቅን ድለዩ እዚ ኩሉ ድማ ይውሰኸልኩም ይብል ናይ ብሓቂ ኣነ ብህይወተይ ተሞክረ የለኹ ናይ ጎይታ ነገር ከቀድም ከለኹ ነገራት ይቐን ይሰመር ኩሉ ሻ እቲ ጽቡቕ ነገራት ናይ ጎይታ ነገር ክመርጽ ከለኹ እቲ ተራ ዝኾነ ነገር እንዳገደፍኩ እቲ ናይ ጎይታ ነገር ብዙሕ ነገር አለ ናይ ጎይታ ቃሉን ሰምዐሉ ቃሉን አስተንትነሉ ቃሉን ነጽንዐሉ ጾም ንገብረሉ ምስ ኣሕዋት ብዙሕ ናይ ጎይታ ነገር መንግስቱ ናይ ጎይታ መንግስት ክንደሊ ከለና ኩሉ ነገር ሰከንደሪ ክኸውን ይበቃ ካልኣይ ጎይታ ድማ ኣብ ሰከንደሪ ይሰርሕ ሰከንደሪ ንዓይ ገደፈለ ይበቃ ታሳልሳይ ካብታ ስብከት ንርያ ዝደለና ሎሚ ማቴዎስ 7 ካብ ቁጽሪ 13 ስጋብ 14 እያ እታ ናይ ጥፍዓት እትወስድ ደገ ርሕብትን መገዳውን ገፋሕ እያ እቶም ብኣኣ ዝኣትዉ ድማ ብዙሓት እዮም እታ ናብ ህይወት እትወስድ ግና ጸባብን መንገዳውን ቀጣን እያ እቶም ዝረኽብዋኻ ሕደት እዮም ቦታ ጸባብ ደገ እተው ይብለናል በቃ ብታ ጸባብ ክንኣቱ ይደልን ታ ጸባብ ደግሞ ናይ ቅድስና መንገድ እያ ኣብ ክልተ መንገዲ ኮይና ክንከይዳ ንኽእል ኢና ቅድስና የለን ኣብ ክልተ መንገድ የለን ቅድስና ዘሎ ኣብ መንገድና ወሲና ኣብታ መንገዲ ክንጸንቕ ከለና ምስ ጎይታ ተጣብቅና ክንከይድ ከለና ቅድስና ይመጽእ ህይወትና ይፍለይ ናይ ብሓቂ ቅድስና ዋጋ ይኸፍል እዩ ግን እቲ ፍሪኡ ድማ ግን ቶታሊ ይቀይረና ናይ ክርስትና ምንነት ክንፈልጦ ንጅምር ማለት እዩ ኩሉ ነገር ንገብሮ ንሰርሖ ንዛረቦ ኩሉ ነገር ብትቅድስና ዓይን ክንሪኦ ክንጅምር ከለና ነገራትና ይቀይር በቃ ኣነ ካብቲ ተራራ ስብከት ዝገርመኒ ጎይታ ክውድእ ከሎ ታ ተራራ ስብከት ብምሳሌ ኣሕፂዋ ጣም ሓያል ምሳሌ በቃ ኩልና ክርዳእና ኢሉ ኣነ ከተረፍኩ ተረድየ ምስራሕ ክትኸይድ ኣብ ማቴዎስ 7:24 ትርከብ እዚያ ኩሉ ምስ ወደ መጨረሻ ነጊርዎ ነዚ ነገር ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሕ ብልሕ ሰብ እዩ ናይ ብሓቂ ቅድስና ተረድኦ ሰብ እዩ በቃ ኣብ ከውሒ ዝሰርሕ ኩሉ ኣብ ክርስቶስ ኣብቲ ሓያል መሰረት
ቀጽሉ እንታይ ብለና ዝናብም ዘነበ ውሕዝ ወሓዘ ንፋስ እውን ነፈሰ ነታ ቤት ካ ደፈአ ኣብ ከውሒ ተሰሪሕታን እያ እሞ ኣይወደቐትን ፈተና ክመጽ እዩ መዓዝ ከም ዝመጽ ኣይንፈልጥን ግን ፈተና ኩሉ ሻ ክመጽ እዩ ንሽተይ ፈተና ኣሎ ዓቢ ፈተና እቲ ፈተና አበይ መስሪትና ከም ዘለና እቲ ማቴሪያልያት እዩ ዝፍተን ማለት እኮ you know እንታይና ንስብስብ ዘለና እንታይና ተመስሪትና ዘለና ቼክ ይግበር ማለት ነው ንሽተይ ወረድ ይሉ ድማ ቀጽሉ ነዚ ነገረይ ሰሚዑ ዘይገብሮ ሁሉ ካ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል ዝናብ ዘነበ ውሕዝ ወሓዘ ነፋስም ነፈሰ ነታ ቤት ደፈአዋ ውድቀት ኣወዳደቃ ድማ ዓብይ ኾነ ይብለና በጣም ዘገርም በጣም ክሊር ዝኾነ ምሳሌያዊ አዘራረባ እዩ በጽድቅ ዝመላለስ ሰብ ኣብ ከብሒ ኢየሱስ ዝምስርት ዘሎ ሰብ እዩ ፈተና ክመጽእ ከሎ ክትጻወሮ እዩ ንምንታይ ውሽጡ ቅድስና መሊኡሎ እቲ ቅድስና ስሪሉ ኣይመጽን ወይ ዕዳጋ ዝግዛእ ኣይኮነን ካብ ምስ ህይወት ተጣብቀን ናብራ ክንነብር ከለና እዩ ቅድስና ዝመጽእ ማለት እሞ ክልተ ገዛ ክርኢ ከለና እቲ ቀለሙ the same ክኸውን ይኽእል እዩ እቲ ነሓሱ the same ክኸውን ይኽእል እዩ እቲ ስታይሉ ሁሉ ነገር the same ክኸውን ግን እቲ መሰረት ሓደ መጥፎ መሰረት ተመሰረተ ሰብ ክኸውን ይኽእል እዩ እቲ ካልእ ድማ ጽቡቕ መሰረት ሕጂ ንሕና ኣብ ስራሕ ጽቡቕ መሰረት ዘለዎ ሰብ ጽቡቕ ከውሒ ዘለዎ ብደንብ ጽቡቕ ጌርና ኢና ክስታይ ንገብሮ ማለት እዩ እቲ ፋውንዴሽን ኩሉ ነገር ጽቡቕ ጌርና ንገብሮ ማለት እቲ ኣብ መጥፎ ቦታ ድማ እንደገና ኣብሊጽና እንሰርሖ በቃ ብጣዕሚ ሙር ማቴሪያል ጌርና ንገብሮ ማለት እዩ እዚ ግን ዝብል በቃ ታገዛ ዘይገደስ መሰረታ ብጣዕሚ ጽቡቕ ዘይኮነ ኣብ ሑጻ ዝኾነ ተሰሪሐ ታገዛ ሴምን ክልቴን ቀለምን the same area the same ታሓንቲ ግን ኣብ ጽቡቕ ተሰሪሐ ክርስቲያናትም ከምኡ ኢና በቃ the same church ንመጽእ the same bible ነጸንዕ the same መዝሙር ንዘምር the same ትምህርቲ ንምሃር ግን ኩልና ኣብ ከዊሕ ኣይኮነን ተመስረትና ስለዚ ኩልና ክንምርምር ሓቀኛ ዝኾነ ምርመራ የድልየና እዩ ኩሉ ሻ ማዕልታዊ ኣብ ከዊሕ ሄደ ዘለኹ ኣብ ሕጻ ድየ ዘለኹ ኩልና ክንሓትት ኣለና እዚ ኦነስት ዝኾነ ኤግዛሚኔሽን ማለት እዩ ንምንታይ ኣብ ሕጻ ዝመስርት ሰብ ታሓ ገዛ እንዳዓቤት መጫም ኣብ መጨረሻ ውድቀት እዩ ዝኸውን እቲ ውድቀት ድማ ከይትምለሶም ትኽእል በቃ ኣፍሪስካ እንደገና ክትሰርሕ ግዜ የብልካን ይኸውን ስለዚ ኣብቲ ጽቡቕ ከውሒ ኢየሱስ ሓቅነት ኢየሱስ ትምህርቲ ኣብኡ ኢና ክንሰርት ዘለና እሞ ከምዚ ክንብል ከለና ሓቀኛ ምርመራ በቃ ናብ ነፍስና ናይ ህይወትና እዩ ፎከስ ትገብር ማለት ስለዚ እንታይ ንሓትት ንሕና ቤት መቅደስ ከም ዝኾንና ኢየሱስ ኣባና ከም ዝነብር ቅዱሳት ኢና ማለት እዩ ኣብ ቅዱስ ነገር ድማ ካለ ነገር ክሰፍር ኣይክእልን ስለዚ
ብዑ መሰረታዊ ምርመራ እንኳን እንድሕር ተበጊስና እንታይ ክንብል ንኽእል ኢና ብኣንደበተይ ዝወፅእ ነዚ መቅደስ የርክሶ ዶ ብዓይነይ ዝርኢ ነገር ነዚ መቅደስ የርክሶ ዶ ብኣሳሰበይ ዝሓስቦ ነገር ነዚ መቅደስ የርክሶ ዶ ዝብል መዓልታዊ በቃ ክስታይ የድልየና እዩ ምርመራ የድልየና እዩ ቅዱስ ማለት ኃጢአት ዘይብሉ አይኮነን ግን ኃጢአቱ ወዲያው ፈሊጡ ኣብ ንስሓ ዝቐርብ ሰብ ማለት እዩ ኣሕዋተይ ኣብ ኃጢአት by the way ንእሽተይ ኃጢአት የለን ዓብይ ኃጢአት የለን ኩሉ ኃጢአት أملاخ ذيكبر نجر كل حاتيات أو حتى أو حاتيات كن ودك خلنا حلينا أنا ذي نجرنا تقول ويمنفس قدوس أنيو repent يقرص جاب نبل ذا أنك أنا ندحر زي خنا بتعمي أب حدا جايزن ينزل لنا أب حس عينا مصري تنزل لنا سلزي ምርመራ የድልየና እዩ ማለት በቃ እግዚአብሔር ይባረክ ኣብ መልእክተ ዮሐንስ ቀዳማይ መልእክተ ዮሐንስ ቁጥር ምዕራፍ 1 ቁጥር 9 እንታይ ይብለና ኃጢአትና እንተ ተናዘዝና ንኃጢአትና ይቅር ዝክብለና ካብ ኩሉ ኣመፃውን ከንፀሓና እሙን እዩ ጻድቅም እዩ በቃ ዳዊት ጎይታ ከም ልበይ ዝበለው ሰብ እዩ ብዙሕ ኃጢአት እዩ ገይሩ ግን ወዲያው እቲ ኃጢአት ምስ ተፈለጠ ወዲያውኑ እዩ ንስሓ ዝኣትው ዝነበረ ከምኡ ዓይነት ህይወት ክንለማመድ ኣለና ማለት እዩ حجي قدسنا إنا أموداتها كن كيد كلنا انتهي مالتي حقا يا كريستيان قدسي مقداس بتعم سيريس كويل دوسدو سبي مالتي اتبع عندبتو بكل نجرو ناي قدسنا نجر تردو سب ناي لب نصحنا ناي أساسب نصحنا ناي مطبات نصحنا ناي جر ذي جبر نجر نصحنا ناي كل نصحنا مقداسن ذي مقداسن كم زلوا ترديوه زنبلا للسبيوك نمنتاي تا نعوس أرستنا ندهر رئينايا مقداس ندهر زيلا نأملاخ مرأي لنا كريستيان نقدسنا ينات تسوينا بونات نقدسنا ينات تسوينا قدسنا كن حسب كلنا منفساوي عيننا ذو خفتلو مسرحي مالتك እንደገና ቅድስና ክንወረና ካሉ አገልግሎትና ጎይታ ይባርኮ ምስክርነትና ድማ ጽብዩ ይኸውን ሕጂ ሓደ ቅድስና ዘይብሉ ሰብ ንሓደ ሰብ ኮይዱ ከመይ ወንጌል ዝነግሮ ብጣዕሚ ይገርም እኮ ብጣዕሚ እና እቲ አዳማዊ ዝኾነ ባህሪያትና ዝዓገት ብጣዕሚ ሓያል
መንፈስ ተዋዩና ጎይታ በጣም ብሩኽ እዩ ዘይ ዓጠቀና አይሐተናን እዩ አጢቁ ዛህተከ በቃ አጢቀ ካለው መንፈስ ቅዱስ ይበካለው ቅድስና ምላሽ ሀብኒ በቃ ታትሰ ቅድስና ምላሹ ናይ ጎይታ ምላሽ ግን አጢቁ መንፈስ ቅዱስ አባና ከቲቱ እዩ ቅድስና ካባና እግዚአብሔር ይባረክ ቅድስና ጎይታ ቀድመ ምንጹ ወይንም ድማ ስጋ ብንመውት በቅድስና መመላለስ አለና ቅድስና ምስክርነትና ጽዋዕና ምስክር ክርስቲያናት ጽዋዕና ቅድስና ይወቅ እንዳይነት ቅድስና ከይብና ከመዮም ዝፈልዩና ካብ ዓለማዊ ሰባት ንዛረብ ኢየሱስ ንብል ግን እቲ ናብራና ቅድስና እንድሕር ዘይብሉ ኮንፊውዝ ኢና ንገብሮም ናዓቱ በቃ ሳቶም ሕጂ ዓለም ተናዊፃ ዘላ በዝዩ በቃ ኩሉ ክርስቲያን ይብል ግን ናብሮ ክራይ ከሎ በቃ አብ ሓሸዋዩ ተመስሪቱ በቃ እንደውም ቅድስና ከም ዘይብሎም ማይፈልጡን እዮም በቃ ተረድኦም አለከ በቃ እዚ ኮ ኃጢአት እዩ እዚ ትገብሮ ነገር ኃጢአት እዩ አይረዶም ነው ኃጢአት አይኮን ይሎም ናታቶም ክስታይ ይነግሩ እዚ ድማ ትክክለኛ ትምህርት ስለዘይ ተማሃሩዎ ንኃጢአት እንዳቅለሉ ክሪኦ ክጅምሩ ሊበራሊዝም ይባል በቃ ሁሉ ነገር አቅለሎም ክሪኦ ከሎ አሁን ብዙ ቦታ ቸርችታት በቃ ናይ ሶዶማዊ ዝኾነ ጋብቻ ክምስርቱ ዝደልዩ ቸርች ኮይም በቃ እዚያቶም በቃ ካብ ቅድስና ወጪኦም አሉ በቃ ምንም በቃ ዘይተረ በቃ ናይ አምላክ ነገር ገዲፎም ካል ነገር ከአቱ ከለው ሰይጣን ደግሞ ይጥቀመለው እዚያ ክርስ አይብልና ሰይጣን ብታ በኸፈትናላ መንገዲ አቲው ክትቀም በአንደበትና ዲው ብንሪኦ ዲው በስተንትኑ ሰይጣን ክትቀም እንደ ሰይጣን ደግሞ ተጠቂሙ ናታ መጨረሻ አነወት ነገር ይወስድናሞ ጎይታ ይባረኩም ዚያ መልእክተይ ሎሚ እግዚአብሔር ይባረክ ፓስተር እግዚአብሔር ይመስገን ሓንቲ ጥቕሲ ከንብበልኩም እሞ ነታ ጥቕስቲኣ እንዳስተንተና ክንጽልይ ኢና አምላክ ዝተመስገነ ይኹን ጳውሎስ ብፍቃድ አምላክ ሐዋርያ ኢየሱስ ክርስቶስ ክኸውን እተጸውዐ ሶስቴነስ ከአ ሐውና ነታ አብ ቆሮንጦስ ዘላ ማሕበር አምላክ በክርስቶስ ኢየሱስ እተቀደሱ ቅዱሳን ንምዃን እተጸውዑ አብ ኩሉ ስፍራ አብ ኦምን አባናን ስም ጎይታና ኢየሱስ ክርስቶስ ምዝጽውዑ ዘበሉ ኩላቶም አምላክ ዝተመስገነ ይኹን እትክልተ ክፋል ናይ ቅድስና ብዚያ አቀምጥ አቢልዎ ሐዋርያ ጳውሎስ ተቀዳማይ ንመንነት ዝምልከት እዩ እግዚአብሔር ቅዱስ ኢና ንብል ሐቀምሽ መንነቱ እግዚአብሔር ታዩ ቅዱስ እዩ እግዚአብሔር ቅዱስ ይስከበሉ ስለዚህ ንመንነት ይገልጽ እዩ ቅድስና ማለት እዩ ሕጂ ሐዋርያ ጳውሎስ ከአንታይ ብሎም አሎ በክርስቶስ ኢየሱስ ምስ አመንኩም ንስኻትኩም ቅዱሳን ይኹም አሜን ደኒ እስኪ ቅዱስ ዝኾነ መንነት ተዋሂብኒ ይበሉ ሕጂ ኣብቲ ውሽጥና ዳግም ምስ ተወለድና ክርስቶስ ኢየሱስ ምስ ተቀበልና ውሽጥና
حدش زخونه فطرة كنا تبولي حالفو إذا حدش فطرة دما قدوسيو آمين دوني اسكا أنا قدوسي اسكبولو هجي at the same time دما انتاي بلو مالو خمز حاونا أمان كببلنا تصنحة نقدسنا دما انتاي كونكم اللهم تتصوعكم اللهم تصوعي نقدسنا اسكبولو المحجب زياء شوعت عينت تصوعها خمزلو أو حدش كده انت ماهرنا نيرنا كندي تصوع له شوعت عينت حجة هنت خابتن شابعيت دما أماني نقدسنا يتصوعوا آمين دني حجة قدسنا ها تصوعان دحر كوين تصوعها أنت يتقبرو نجاري زفت أم نجاري هوري أبولس أم بيبلنا تصنحو أبتا فيليب إزبلا نابتنا إلى على تصوعها أقوي له آمين دني حجة نخلت تمهارو عيو جوزا تتواهب ومسني عيو جوزا تواهبني لو ما يحقوسني حقوسني أي حقوسني اتحاد حكايته خوينو نتعيو جوزا تاي جبراني أي سرحاني اتتوجد ما نتعيو جوزا تاي جبرا مالتي يسرح مالتي هجي نصبحيتو نابت ممر مسكدو اتعيو زعيه كنا أتكلو تعيو زي عيه أنت يخون مالتي ينقف مالتي سلازي معالتاوي أن نبرو تصوعيو قدسنا تصوعي سكبلو نزا أملاح سمسكنا يخون تصوعنا سلازوانا نتصوعنا دما ننبر أملاح ريوارد كقبرناي نتصوعها فتسئمكا إلو كحسناي أملاح سمسكنا يخون كبرنا قويتا يخون تزعبي فرحات انتاي مسيلكم نمنتاي رزين ملأخت سلازخوانا خرقودو اللي لإز وشخ زلخو تزعبي بزحجي أوان نايمن أسياتي خوني عبيتي انتاي تفرحات اندحر لكم اني fear of rejection سب كينت صغير انتاي زخون زفرح محاجوتو قربابوتو مسارحتو انتاي كي قبرو ريجكت كي قبرو انتاي زقبر زفرح جن مصحف قدوس كا نسخاتكم سي بزي نسو فلياتهم يلنا بزي نسو انتايهم فلياتهم سلازي كنمساسل إلنا مستم محاجتنا مس مسارحتنا مس قربابتنا إلنا فريهنا سي أين مساسل بتحساس بانا فليات كنكون آمين دوني تجدد ختصرفو نعم إزي معبولا يكونن أبناء دحور أمنتي زلهم كلنا حق أي مش تجدد جديدة تتبهله أي مسانا يتسمى مع كانيلهم كابس راح يمسقونا سلازي أملاح استمسجنا يكون نفرهو نجار يبلنا آمين دوني اسكا أي مساسلني اسكابول لذي أمنتاي يزجمر قدسنا مالتي أبت حساس باي عالم كم تحاسبه زي محساب مالتي جا عالم بزعبا مرعخ تحاسب كلا تحاسبه حساب الله نحنا نحاسبه في الإزبالي هلذي بتحساس بانا فليات كنكونينا آمين دوني آمين باني اسكا محازتي ولا ينصقون بولو ولا بيت أملاح قويم زنصقوها እንደ ዘይተ መሳሲል ካሎም እንደ ዘይተ ሰማሚዕ ካዮም ምስተዝኸድዎ ዘለው ይነጽጉኻ ካብቲ ጉርቦም እንታይ ገብሩኻ ማለት እዩ ይውጹኻ it's better አራሜን ባኒ ሐዋርያ ጳውሎስ እንታይ ዲሉ እቶም ንኣምላኽ ብፍርሃት ከገልግልዎ ዝደልዩስ ንሳቶም ኮይ ክኾንዮም ክስጎጉ እዮም ሕጂ አሎ ማለት እዩ እዚኣ ታ ፈተና ታዛዓቤት ማለት እዩ ታዛዓቤት ፈተና ሪጀክሽን ይዘጋጥመካ قلت أخا خمزيلو كم ما أخلهم وتصون تفلين أنا أقبلكم يا أمين باني من يقبلك أنا قلت أقبلك أبو هنوكم إلو أنا أنت يخونكم أبو هناك نحسابيل كان دحر تفلي خاص إجزي أبير بعلو أبو هناك مش حتى السماء معني تلكاسي إجزي أبير تاخونك أبو هناك لذلك إجزي أبير أملاح استمسجن يخون أنت زعبيت أبزل بيز تنكفت النستزارة بعد ما منفس قدس يبدأ منفس قدس وأنق أترى يكون ذات صلينا منفس قدس اسكبلو كم تسمون أي قدسنا منفسي منفس قدس نايم تاي منفسي ناي قدسنا منفسي لازم منفس قدسي نتدليت حقي بملعت بزعبي ستاندار كتم اللؤس حيلي يخونا كمنفس قدس أملاح سمسجن يكون እግዚአብሔር ይመስገን እጂ ከምዚልና ክንጸልይና ቅዱስ ስለዝገበር ካን የመስግነ ካበሎስኪ
مننتي سلازلوت كاي مسكنك الله اسكهم بقولوا مالتكم كوينو نايبا حقي حدش قدس مننت نخرستوس مسل مننت ني أملاك قدس النازل لو مننت سلازتوا حبنا نا أملاك نمسكنو آمين دوني اسك أوشت أين أملاك زمسل قدسنا نايسب زي كونسني أملاك قدسنا سلازلو تمسكن እግዚአብሔር أملاك يبلو እግዚአብሔር አምላኬ ስለዛሃብ ካን ቅዱስ መንነት የመስግነካለሁ ስለዛሃብ ካን ዘሐድሽ መንነት የመስግነካለሁ አረጊት ካባይ ስለዛሐለፈ ሐድሽ ፍጥረት ስለዝገበርካኒ ቅዱስ ስለዝገበርካኒ የመስግነካለሁ ሕጂ ኸኣ ከምዝ ክንብሎ ኢና ንቅድስና ጸዊዕካን ለኻ በሉ ኢየሱስ ኮይታይ ንቅድስና እንታይ ጌርካን ለኻ እስኪ ጸዊዕካን ለኻ በሉ ሃሌሉያ ኢየሱስ ኮይታይ حدا غزي خمزي لكم أنا أملاخنا أقلقلوت متصوع النسب إذني وطيطي كونن أقلقلي لني انتاي كتب لك فادين يحكون لك أنا انت خبرك كقلقلك الكان تاخذ قبر لك نتصوعها من لاش كتب لك اسكي نتصوع كان نتصوع حراي بلا الله بلو نتسمياو تصوع حراي بلا الله نتا أملاخاون نقصاون تصوع حراي بلا الله እግዚአብሔር አምላኬ ንጽዋዓይ ከነብር ሐግዘን በሉ ሃሌሉያ ነትጽዋዓካ ንጽዋዓ ከነብር ደግፈኒ መንፈስ ቅዱስ ኃይል ሃበኒ ካብቲ ዝጠብቀኒ ካብቲ ዘሸግረኒ ዘበለ ሁሉ ኃጢአት አንጽሐኒ ኢኻ ጎይታ ንጽዋዓይ ከነብር ሃሌሉያ ነትንስኻ ዝበልካኒ ጥራይ ከነብር አትሐሳስባይ ቃንዮ አንደበተይ ንስኻ ተቆጻጽሮ ቀፊር ግበረሉ አንደበተይ ካብዝሪኦ ካብዝሰምዖ ካብዝዛረቦ ካብቲ ከባቢ ይዝኾኑ ዘበለ ሁሉ ባላሃኒ ኢኻ እግዚአብሔር ጎይታ ከምዚሉ ካብዛ ዓለም ዚኣ ከተውፅኦም ዘይኮነስ ካብ ክፉእ ክትሕልዎም ጽልለኹ ኢሉ ኣብዛ ኣኪት ዓመት ኣብዛ ኣኪት ዓለም ኢና ዘለና especially ድማ ኣብዛ ንሓጢያት ከተማ ትበሃል ላስ ቬጋስ ኢና ዘለና ጎይታ ከውፃና ኣይኮነን ግን ካብ ክፉእ ክሕልወና ካብ ክፉእ እንታይ ክገብረና ክሕልወና ጎይታ ርድኣንስ ከበሉ ብቅድስና ክነብር ደግፈኒ ኣተሓሳስባይ ቀድሶ አንደበተይ ቀድሶ ኩለንትናይ ቀድሶ መንፈስ ቅዱስ ናይ ቅድስና መንፈስ ኢኻ የመስግነካለሁ ናይ ቅዱስና መንፈስ ስለዝኾንካ ስለተኽእለኒ ስለትድግፈኒ የመስግነካለሁ ስለትረድኣኒ የመስግነካለሁ አምላክ ተመስገነ ይሁን ክብርን ጎይታ ይሁን ግድ የብልካን ምስ ኣብ ክትከውን ትኽእል ኢኻ ኢልና ጎይታ ተዛሪብና ክትጋገ ትኽእል ኢኻ ጻድቕ 7 ግዜ ወድቕ 7 ግዜ ኻ እንታይ ይገብር ይትንስ ይምለስ አሜን ዶኒ ጠበቃ ለንስ ከበሉ ሃሌሉያ በመምንሳስ በመእማን ናብ ጠበቃኻ በመምጻእ ክዳንካ ይሕጸብ ዝተበላሸው ዝረስሐ ህይወትካ እንታይ ይኸውን ይጸሪ ጎይታ ነመስግነካ ኣለና በዚ ሚድያ ተከታተሉና ዘለኹም እግዚአብሔር ህያዊ መንፈስ ቅዱስ ከአሊ አምላክ ተመስገነ ይሁን ከቅድሰና እሙን ሃሌሉያ ኣብ ቅዱስና ኃይል አምላክ አሎ ነመስግነካ ንሓውና አማን ባርኮን በሎስኪ መልሽካ ደገ ቃልካ ክፈተሉ መልሽካ በቃል አምላክ ይዕብዮ ሃሌሉያ መልሹ እግዚአብሔር ክጠቅመና ምእንተ ሰዓት ቆ እግዚአብሔር إذا سلت جبر زلخا أما أخلنا أجلجلتي سبختي ممهاران تتنسألنا سل زلخا نمسكنا كلنا بفلاي لو معلتخ أبو زحات هاي مسؤولنا لو مسلم زي مسحواتنا خان تسألسكي زوم بستفعل عليه مغنى تعرفهم زلوا ويتعس اليوم نتسأل علينا بتعنا تقوينو ختفوسهم بدخام تقوينو ختبرتعهم بسرح تقوينو سكيجوالهم كتتعلم نتسأل علينا እግዚአብሔር በስንፍና ተቆይኑ ደማ ንሰነኸ ፈኻ አንስኻ ኃይለ ተቢኻ ጎይታ አማ አኸልና ክርከቡ አኼባናይ ንሕደግ ይዝብል ቃል ካሞ ኣብዝናይ መወዳእታ እዚ ግዜ ከተበርትዖም ከተዕብዮም እግዚአብሔር አምላኸይ ናብ ቤትካ ክጎይ ክትገብሮም ንጽል ኣለና በዛ አማ አኸልና ዝነበረ በረኸት በዛ አማ አኸልና ዝነበረ ጸጋ ባርኮም ንብል ኣለና እግዚአብሔር ይባርኽኩም ብፍልጠት ጎይታና ኢየሱስ ክርስቶስ አውሽትኹም ጸጋን ሰላምን ይብዛሕ ኣብ ነፍስኹም ፍልጠትን ምሕዳስን ምልዋጥን ይብዛሕ ኣብ ሰብነትኩም ኃይልን ጥዕናን ጉልበትን ዕድመን ይብዛሓልኩም ኣብ ዘለኩም ርክባት ኩሉ ፍቅርን ስኒትን ሓልየቱን ይብዛሓልኩም ኣብ መደባትኩም ኣብ ስራሕኩም ኣብ ምእታውኩም ኣብ ምውፃእኩም ዓወትን ኣሳልጦን በረኸትን ይብዛሓልኩም እግዚአብሔር መግለጽ ክብሩ ይግበርኩም እግዚአብሔር መግለጽ ቅድስንኡ ይግበርኩም ጨውን ብርሃንን ኩኑ በኢየሱስ ስም አሜን እግዚአብሔር ይባርክኩም ወዲና ለና ሻይኽን ሰቲና ተባረኩ